እንታይ ኣጋጢሙካ ኣብ ኣዲስ ኣበባ? ኢሉ ወደይ ሓቒፈዮ ነይሩ ሽዑ። ተጠቂምካ ኢኻ እዩ ዝበሃል። ዘኪረዮ እንዴ፣ ሽዑሲ ኣብ ቅድሚ ኣምላኽ ለሚንናዮ ኢና። ኣብ ሻወር ከለኻ? ኣብ ሻወር ከለኹ። ግን ንስኻ ግን ትጥርጥሮ ሰብ ኣለካ? እንጂ ዘረባታት ሰምዐ ነይረ፣ ግን ምሻለ መን ከምኡ ኢሉ እሞ ክሓስቦ እዩ። ክሪኦ ይክእል ናይ ሶሻል ሜድያ ናትካ። ናትካ ንኸይርእስ ኣይኣቱን እዩ። ሞይቱ ዝብል ዜና ተዘርጊሑ ነይሩ ሓደ ግዜ። ማሲ ኣደይ ወላዲተይ ክሳብ ኣብ ሕማም ትበጽሕ እያ ኮይና። ውጽለይ ገለ ውልዓለይ ገለ ክሪኦ ክሰምዖ ገለ ኣይክእልን እየ ኣነ። ምሻሎ በቃ ከምዚ ማራ ኢሞሽናል ክኸውን ገለ ሓቂ ዘረባ። ሞባይል ወሲዶማ እዮም። ብድሕሪኡ ዋላ እቲ ሞባይል ባንክ ኣብኡ እዩ ዘሎ። ብፍላይ ኣነ እታ ዝሓመምካላ ግዜ ማራ እዩ በርቲዕካ ነይሩ ሽዑ። ክኸውን ይኽእል እዩ፣ ማስ ተስፋ ትገብር ኢኻ ዋላ። ምስ ተፈለኹ እዩ ተረዲእኒ ንዓይ። ምፍልላይ እያ ትብል ኢልካያ። ምፍልላይ። ካፒታል ዲኻ ደሪፍካላ? ዝተፈላለዩ ምኽንያታት፣ ካብ ስድርኡ ድዩ፣ ካብ ሓዳሩ ድዩ፣ ካብ ኣፍቃሪቱ ድዩ፣ ካብ ኩሉ። ሰብካ ሰብካ እዩ፣ ህዝብኻ ህዝብኻ እዩ። ግን በቃ ፍቕሪ ኢኹም። እንኳዕ ናትኩም ኮንኩ። ሳብስክራይብ፣ ኮመንት፣ ሼር፣ ላይክ ምግባር ከኣ ኣይትሕመቑ። ሰሰናዩ።